ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ፍልስፍና እንታይ እዩ ትርጉሙ? ጸሓፊ ናሆም ዘርኣይ። ምሁራን ዓውዲ ፍልስፍና ብዛዕባ ፍልስፍና ክዛረቡ ከለዉ፣ ፍልስፍና ንምግላጽ ርእሱ ዝኸኣለ ፍልስፍና እዩ ይብሉ። እዚ ከብሎም ዝኸኣለ ምኽንያት፣ ዝተፈላለዩ ፈላስፋታት ዓለም ንፍልስፍና ዝርእይሉ መነጽር ዝተፈላለየ ካብ ምዃኑ ዝተላዕለ እዩ። ስለዚ፣ በዚ ምኽንያት ንፍልስፍና ውሱን መግለጺ ምቕማጥ ኣዝዩ ኣሸጋሪ ይገብሮ። እዚ ተባሂሉ ዘሎ ሓሳብ ከም ዘለዎ ከሎ፣ ገለ ከረዳድእ ዝኽእል መግለጺ ምሃብ ኣገዳሲ ስለ ዝኾነ፣ ንመብዛሕትኦም ፈላስፋታት ከሰማምዕ ይኽእል እዩ ዝተባህለ ማእከላዊ መግለጺ ናይ ፍልስፍና እዚ ዝስዕብ እዩ። ርትዓውን ህየሳውን መሰረት ዝገበረ እዩ ፍልስፍና ኢሎም መብዛሕትኦም ኣብ ፍልስፍና ዝነጥፉ ፈላስፋታት ይሰማምዑሉ። ፍልስፍና ኣብ ርትዒ ዝተመስረተ ዓውዲ መጽናዕቲ እዩ ይብሉ። ተፈጥሮ ዝዓደለና ናይ ምሕሳብ ዓቕሚ ተጠቒሙ ሰብ ናብ ጥበብ ክጽጋዕ ዘኽእሎ ስለ ዝኾነ፣ ስለዚ ፍልስፍናን ርትዒ መሰረት ዝገበረ እዩ ይብሉ። ፍልስፍና ህየሳዊ ወይ ከኣ መማዪ፣ ንኹሉ ከም ዘለዎ ዘይቅበል፣ ዝመሚ፣ ዝድህስስ፣ ንጉጉይ ኣካይዳ እናወገደ ናብ ሓቀኛ መንገዲ ከምጽእ ዝኽእል መንገዲ ይብሉ። ብኻልእ ሸነኹ ፍልስፍና ክግለጽ ከሎ፣ ፍልስፍና ማለት ካብ ዝረአ ነገር ሓሊፍካ ብምኻድ ናይ ነገራት ሓባራዊ ዝምድና፣ ጠቕላላ መንነቶም፣ ፍጻሜኦም ወይ ከኣ ዕላማኦም ምርዳእ እዩ። ብሓጺሩ ፍልስፍና ነቲ መሰረታዊ ሓቂ ዝበሃል ነገር ፈቲሽካ ምውጻእ ማለት እዩ። ንነገራት ከም ዘለዎ ክቕበል ዘይደሊ ሰብ ፍላስፋ ንምዃን ተበጊሱ ኣሎ ማለት እዩ። ፍልስፍና ኸኣ ነዚ ሰብ እዚ ዓርኪ ብምግባር ኣድማስ ሓቅን መሰረት ሓቅን ንምንዳይ መንገዲ ኮይኑ የገልግል ማለት እዩ። ስለዚ ፍልስፍና ናይ ጥበብ መንገዲ እዩ እንተበልናዮ ምግናን ኣይኮነን። ናይ ፍልስፍና ቃላዊ ትርጉም። እዚ ፍልስፍና ዝብል ቃል ካብ ናይ ግሪኽ ክልተ ቃላት ዝወጸ ክኸውን እንከሎ፣ ንሳቶም ከኣ ፊሎ ብግሪክ ትርጉሙ ምፍቃር፣ ሶፊያ ድማ ብግሪክ ትርጉሙ ጥበብ ወይ ከኣ ፍልጠት እዩ። ቀጥታዊ ትርጉሙ ፍቕሪ ጥበብ ወይ ከኣ ንጥበብ ምፍቃር ማለት እዩ። ብሓፈሻ ፍልስፍና ማለት ንጥበብ ምፍቃር፣ ንፍልጠት ምፍቃር ዝብል ይኸውን ኣሎ። ነዚ ቃል እዚ ንመጀመርታ ዝተጠቀመሉ ፓይታጎራስ ዝበሃል ሓሳቢ ክኸውን እንከሎ፣ ብኸመይ ኣበጊስዎ ወይ ከኣ ሰምይዎ ንዝብል ከኣ፣ ኣብቲ ግዜኡ ፓይታጎራስ ካብቶም ኣለዉ ዝበሃሉ ናይ ሕሳብን ናይ ፍልስፍና ክኢላታት ሰብ ስለ ዝነበረ፣ ሓደ እዋን ገለ ብዛዕባኡ ዝግደሱ ሰባት፣ "ንስኻ መን ኢኻ?" ወይ ከኣ "ነብስኻ መን ኢኻ ትብላ?" ኢሎም ኣብ ዝሓተትሉ ግዜ፣ "ኣነ ፈላስፋ እየ" ብምባል ንመጀመርታ ነዚ ቃል ክጥቀመሉ ክኢሉ። ካብዚ ግዜ ኣትሒዙ ኸኣ ከምኡ ዝኣመሰሉ ሓሳባውያን ክስመይሉ ጀሚሮም። ፍልስፍና ወዲ ሰብ ብዕምቆትን ብዝተፈለየ ኩርናዕ ንኸባቢኡ ዝፍትሸሉን ዝርድኣሉን ዓውዲ ማሕበራዊ ትምህርቲ እዩ። ፍልስፍና ኣብ ኣድናቖት ዝተሰረተ ስለ ዝኾነ፣ ውሑዳት ነቲ ናይ ተፈጥሮ ናይ ምድናቕ ጸጋ ዝተዋህቦም ዝጥቀምሉ ሰባት ዓውዲ ኮይኑ ነዊሕ ዘመናት መጺኡ እዩ። ፈላስፋታት ንዝኾነ ነገር ብዝተፈለየ ዓይኒ ብምጥማት፣ ነቲ መሰረታዊ ሓቂ ናይቲ ዝጠመትዎ ነገር ንምርካብ ደኺመ ከይበሉ ዝጽዕሩ ሰባት እዮም። ፍልስፍና ነዞም ከምዚኦም ዝበሉ ሰባት ጃልባ ኮይና ኣብ ውቅያኖስ ጥበብ እተንሳፍፍ እያ። ፍልስፍና ዝኾነ ዓይነት ሰብ ዝጸዓና ጃልባ ኣይኮነትን። ኣብዛ ጃልባ እዚኣ ተጻዒኑ ክኸይድ ዝደሊ ሰብ መጀመርታ ኣብ ምግራም ዝተመርኮሰ ውሽጣዊ መንነት ክህልዎ ኣለዎ። ቀጺሉ ኸኣ ንዝተደነቐሉ ነገር መልሲ ናይ ምርካብ ውሽጣዊ ህንጡይነት ክሓድሮ ክኽእል ኣለዎ። ኣብ መወዳእታ ነቲ ኣብ ውሽጢ ዝተፈጥረ ህንጡይነት ተዓጢቑ፣ ነቲ ኣብ መጀመርታ ዝተደነቐሉን ኣግርሞት ዝፈጠረሉን ነገር መሰረታዊ መንነት ንምፍላጥ ክብገስ ክኽእል ኣለዎ። በዚ መንገዲ ኸኣ ብቑዕ መስፈርቲ ስለ ዝህልዎ፣ ናብታ ናይ ፍልስፍና ጃልባ ትኬት ናይ ምቑራጽ ምሉእ መሰል ይወሃቦ። ፍልስፍና ኣዝዩ ዓቢ ዓውዲ እኳ እንተኾነ፣ እቶም መሰረታውያን ክፋላቱ ምርኩስ ብምግባር ክንከፍሎ ከለና፣ ኣብ ሓሙሽተ ክፋላት ንኸፍሎ። ሓደ፣ ስነ ህላወ። ስነ ህላወ ዝበሃል ሓደ ካብ ዓበይቲ ምድባት ናይ ፍልስፍና ኮይኑ፣ ናይዚ ዓለም ይኹን ኣብ ውሽጢ ዘሎ ነገርን ኣመጻጽኣ ወይ ከኣ መሰረቶም ዘጽንዕ ዓውዲ እዩ። እዚ ዓለም ካበይ መጺኡ? ወዲ ሰብ መን እዩ ፈጢርዎ? ወዘተ ዝብሉ ሕቶታት ኣእንጊዱ ንምምላሶም ዝጽዕር ዓውዲ እዩ። ክልተ፣ ስነ ፍልጠት። ስነ ፍልጠት፣ እዚ ዓውዲ እዚ ኸኣ ብዛዕባ ፍልጠትን ምንጪ ፍልጠትን ዘጽንዕ ዓውዲ እዩ። ፍልጠት ዝበሃል እንታይ እዩ? ፍልጠት ካብ ምንታይ ዝርከብ? ወዘተ ዝብሉ ሕቶታት ኣብ ምምላስ ዝነጥፍ ዓውዲ እዩ። ትኽክለኛ ትርጉሙ እዚ ተጠቒመሉ ዘለኹ ዝሰማማዕ ኮይኑ ስለ ዝረኸብክዎ እየ ተጠቒመሉ። ስነ ፍልጠት ምስ ሳይንስ ዝብል ዓውዲ ክትሕውስዎ ክላበዎ ኣይደልን። ሰለስተ፣ ስነ ጽባቐ። እዚ ዓውዲ እዚ ኸኣ ብዛዕባ ጽባቐ ወይ ከኣ ኣርት፣ ስነ ጥበብ ዘማእከለ ማለት እዩ፣ ወይ ዘጽንዕ ዓውዲ እዩ። ኣርት ኣብ ደቂ ሰባት ዘለዎ ጽልዋ እንታይ እዩ? ናይ ኣርት ስርሓት ብምንታይ መለክዒታት ኢና ንመዝኖም? ዝብሉን ካልእን ሕቶታት ኣብ ምምላስ ዝነጥፍ ዓውዲ ፍልስፍና እዩ። ኣርባዕተ፣ ስነ ምግባር። እዚ ዓውዲ እዚ ኸኣ ደቂ ሰባት ዝምርሕሉ ስነ ምግባራዊ መንገድታት ዝቕይስ፣ ደቂ ሰባት ንህይወት ብዝግባእ ክዕወቱላ ዘኽእሎም ጠባያት ዝሕብር እዩ። ብኻልእ ኣዘራርባ፣ ስነ ምግባር ናይ ህይወት ትኽክለኛ እንታይ ከም ዝኾነን ከመይ ጌርና ክንዕወተሉ ከም ንኽእልን ዝነግረና ዓውዲ እዩ። ሓሙሽተ፣ ስነ ሞጎት ወይ ሎጂክ። እዚ ዓውዲ እዚ ኸኣ ሓደ ካብቶም ኣገደስቲ ዓውድታት ፍልስፍና ኮይኑ፣ ኣተሓሳስባና ካብ ስምዒት፣ ካብ ወገናውነት፣ ካብ ኣድልዎን ርሒቑ ብቑዕ ምኽንያታት ምርኩስ ዝገበረ ንክኸውን ዘኽእለና ዓውዲ እዩ። ኣብዚ ገዛ እዚ ሃጠው ቀጠው ይመስለኒ፣ ስምዒታውነትን ካልኦት ናይ ሰነፋት ተኻታዕቲ ባህርያት ቦታ የብሉን። ስለዚ ነዚ ዓውዲ ፈላስፋታት ከም መሳርያ ተጠቒሞም ሓሳቦም ዘእምኑሉ ኣጽዋሮም እዩ። እዞም ዝገለጽክዎም ፍልስፍና ዘይኣትዎ ዓውዲ ዳርጋ ስለ ዘየለ፣ ብዙሓት ዓውድታት ክንረክብ ንኽእል ኢና። ኣነ ገሊጸዮ ዘለኹ ጥራይ ሓጺርና ስቕ ከይንብል፣ ንሰማዕቲ ወይ ኣንበብቲ እቶም ዓውድታት ክድህስሶም ንላቦ። እዚ ኩሉ ዝገለጽክዎ ካብ ዝተማሃርክዎን ዘንበብክዎን እዩ። ጸሓፊ ናሆም ዘርኣይ። ዝኸበርኪ ፍቕረይ፣ ዝሓለፈ ጽምዋን ንጽነትን ዝመልኦ ህይወተይ እንክዝክር ዝስምዓኒ ሓዘን መወዳእታ የብሉን። ዝሓለፈ ዓመታት ብሕሱም ጽምዋ'የ ተገሪፈ። ካብ ገዛይ ንግሆ ወጽየ ምሸት'የ ዝምለስ ነይረ። ኣብ ገዛይ ዝሰራሕክዎ መግቢ ዝበልዖ ስኢኑ፣ ጽባሕ ጽባሕ'ዩ ዝጓሓፍ ነይሩ። ዝረስሐ ክዳነይ ነጊፈ ክኽደን እምበር ኣብ ግዜኡ ዝሓጽብ ኣይነበርኩን። ብረሳሓት ዝጨነወ ካልሰይ ኣኻኺበ ዝኽደን እምበር ካልእ ዝቕይር ኣይነበርኩን። እዚ ግን ክሳብታ ምሳኺ ዝላለ'ዩ ዝነበረ። ምሳኺ ካብታ ልብታትና ብፍቕሪ ቋሪንና ጉዕዞ ዝጀመርናላ ዕለት፣ ህይወተይ ፍቕርን ሓጎስን ክዛሪ፣ ጽምዋ ቤተይ ብሰሓቕ ተደቢሱ፣ ምሉእነት ተሰሚዑኒ። ዝኸበርኪ ፍቕረይ፣ ትርግታ ልበይ ተቖጻጺርኪ፣ ኣብታ ጸላም ቤተይ መብራህቲ ኮንኪ ኢኺ እሞ፣ ዓቐን ፍቕረይን ልባዊ ምስጋናይን ከቕርብ ፍቐድለይ። ዝኸበርኪ ፍቕረይ፣ ንስኺ እታ ከምቲ ኣዳም ብሄዋን ሓጢኡ ካብ ገነት ንምድሪ ዝተሰጎ እሞ፣ በቲ ካብ ሄዋን ተወሊዱ ሓጢኣት ደምሲሱ ዓለም ዘድሓነ፣ ንስኺ እውን ነቲ ብጓል ተበዲሉ ጓል ጨካን ዝበለ እሞ፣ ምሳኺ ተላልዩ ጓል ፈቃር ክብል ዝጀመረ ልበይ ደቢስኪዮ ኢኺ እሞ፣ ክብሪ ይኹንኪ፣ ዝኸበርኪ ፍቕረይ። ኣብዚ ብልምዲ ህይወት ኢልና ንገልጾ ድብልቕልቕ ጉዕዞ፣ ኣፍቃሪተይ ጥራይ ዘይኮንኪ፣ እምንቲ መሓዛይ እውን ኢኺ። ዘይነቓነቕ እምነትኪ፣ ርህሩህ ባህርያትኪ፣ ኣዕኑድ ፍቕርና ኮይኑ፣ ኣብ ሰላማዊ ውቅያኖስ ፍቕርኺ ኣንሳፊፈ ከይጥሕል ጎማ መድሕን ህይወት ኮይኑኒ እዩ። ክብርቲ ፍቕረይ፣ ንስኺ እታ ኣብ ጥዑምን ሕሱምን ናይ ንእስነት እዋናት ሓጢኣተይ ብፍቕሪ ሓጺባ ዘናስሐትን ነዚ ሎሚ ዘሎ ሓያልን ዘይጸዓድን ሰብ ዝሰራሕኪ ኢኺ። ምስጋና ኮንኪ፣ ክብርቲ ኣፍቃሪተይ። ኣብ ሕቑፎኺ ጽንዓትን ምቾትን ረኺበ፣ ብዘይ ስክፍታ ሩፍ ክብል ጌርክኒ ኢኺ እሞ፣ ክብሪ ይኹንኪ። ክብርቲ ፍቕረይ፣ ሰሓቕኪ ምንጪ ሓጎሰይ እዩ። ወትሩ ሰሓቒ። ፍሽኽታኺ ብርሃን ጉዕዞይ እዩ። ከይጽልምተኒ ወትሩ ፍሽኽ በሊ። ዝኸበርኪ ፍቕረይ፣ ንስኺ ኣብ ጎነይ ምህላውኪ፣ ናይ ዘይምስዓር መንፈስ ሰሪጸ፣ ዘጋጠመኒ ብድሆ ክገጥምን ክስዕርን ክኢለ እየ። ኣእምሮኣዊ ሓይልኺ፣ ተፈጥሮኣዊ ጸጋኺ፣ ስብእነት ኮይኑኒ ሰብኣይ ተባሂለ። ኣብ ፍቕርና ዝኸፈልክዮ መስዋእትን ወፈያን፣ ኣብ ፍቕርና ዘለኪ ሕልሚ ከግህዶ መሪሕ ኮይኑኒ። ኣብ ልዕለይ ዘለኪ ክብሪ፣ ርእሰ ምትእምማነይ ኣዛይዱ ሓይሊ ኮይኑኒ። እቲ ንዓይ ጥራይ ዘይኮነ፣ ንፈተውትና እውን ትምጥውዮ ክብርን ሓልዮትን፣ ሰባት ብእወታ ክጥምቱናን ኣብ ልዕለና ሰናይ ነገር ክህልዎም ገይሩ እዩ እሞ፣ ባህ ይበልኪ። ዝኸበርኪ ፍቕረይ፣ ሳላ ፍቕርኺ፣ ፍቕሪ ብኹሎም ስምዒታተይ ኣስተማቒረዮ እየ። ክልተ ኣእዳውና ጨቢጥና ዝተጓዓዝናዮ ፍቕራዊ ጉዕዞ ዕግበት ፈጢሩለይ እሞ፣ ቺርስ ንፍቕርና እብለኪ። ኣብ ዝተረፈ ጉዕዞና፣ ክሳብታ ምጉዓዝ ዝቋረጸላ ሰዓት፣ ኣብታ ሓያል ማዕበል እታ ማዕበል ዘይእግማ መርከብ ክኾነልኪ እየ። ሕልምታትና ንምስማር፣ ኣፍቃሪ ጥራይ ዘይኮነ፣ እቲ ብሕግታት ተቐይዱ ዝጋልብ ፈረስ ክኸውን እየ። ኣብ ህይወተይ ብዝፈጠርክዮ ሰላምን ሓጎስን፣ ዕጽፊ ፍቕርን ክብርን ክምጥወልኪ እየ። ንዓኺ ኣፍቃሪተይ ኢለ ክጽውዓኪ እምብዛ ይኾርዕ። ሓበን ይስምዓኒ። ኣብ መጻኢ ኣነ ሰብኣይ ንስኺ ሰበይቲ፣ ውሉዳትና ዘማእከለ ስድራ ቤት ክንሃንጽ እምብዛ ይሃርፍ። ጻዕዳ ክዳን ለቢስና ምስልና ዘማእከለ ወሉዳትና ክንሓቁፍ ይረኣየኒ። ንግሆ ሰንበት ነብሰይ ኣብ ቤተ ክርስቲያን ክርእያ ይሓልም። ጸሓፊ ኬብሮን ዘርእዝጊ። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ኢልኩም ለኣኹልና፣ ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ፣ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ፣ ጠጥዑሙ። ጠጥዑሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዑሙ ምስ ሬድዮ ኤረና።